ሰላም። ሰላም ክቡራት ሰማዕትና፣ ከመይ ቀኒኹም? ንሕና ኣሕዋትኩም ኣብ ፖድካስት ኣብ ጃዮ ትሩዝ ገለ ካብ ናይ ዝሓለፈ ኮመንት ከነንብብ ኢና። ሓደ ሓውና @tubePE5TL ዝብል፣ ብሃይማኖት ዝመስለካ ጥራሕ ይኹን እምበር ብባህሊ ዶ ዓሌት ብዙሕ ከቢድ ኣይኮነን ፍቕሪ እንተሃልዩ ይብለና ኣሎ። ናይ ካልኣይ ከዓ ክንብበሉ እሞ ብሓባር ጌርና እንታይ ዝበሃል ክንምልሰሉ ኢና። እተን ነጥብታት ዝበልኩመን እኮ ጽቡቓት እንድየን፣ ግን እቲ ሓዳርሲ ናይ ስደት ሓዳር ከም ምዃኑ ኣይንረስዕ። ማለተይሲ መጻምድቲ ምድላይ ግዜ ከተሕልፍ ኣለካ። ሓደ ዓመት ኢሉ ኣበይ ኮንካ እዩ ክሕለፍ? ማለት ሜይቢ ምሳኻ እንተሃልዮም ጥራዩ። መብዛሕትኡ ከዓ ካብ ኤውሮጳ ናብ ኣፍሪቃ እዩ ዝመጽእ። ብኸመይ ኢኻ እቲ ሓቀኛ ባህሪ ክትፈልጦ? ሰብ ከዓ ክሳብ ዝደልዮ ዝረክብ ንዓኻ መሲሉ እዩ ዝኸይድ። እቲ ዝዓበየ ጸገም እቲ ንዓኻ ዝመስል ሰብ ብኸመይ ትረኽቦ ኮይኑ ይስምዓኒ። ብፋሚሊ ኦር ባዕልኻ ተምጽኦ ይብለና ኣሎ። ገለ መለ። ካልአይቲ ኣገዳሲት ኮይና ዝረኸብክዋ ኮመንት ከዓ፣ ህያብ ሃብተ ገብረ ዝፀሓፈታ፣ ናተይ መስፈሪ ክፅሕፍ ፍቐዱ ለይላትና ኣላ። መስፈሪታተይ ኣብ ሰለስተ ይኽፈሉ። ቀዳማይ ድልውነት፣ ማለት ሓዳር እንታይ ምዃኑ ክፈልጥ ኣለኒ። 100% ንሓዳር ድልውቲ ክኸውን ኣለኒ። ንሓዳረይ 100% ኢንቨስት ክገብር ከም ዘለኒ ምፍላጥ። ካልኣይ ምድላይ፣ ወዲ ሃገረይ፣ ወዲ ሃይማኖተይ፣ ተመሳሳሊ ሆቢ ንዓይ ኣዝዩ ኣገዳሲ እዩ። ዘፍቅሮ ብምርጫይ እኹል ግዜ ምሃብ፣ የዕሩኽቱን ቤተሰቡን ምልላይ፣ ጽቡቕ ስራሕን ቋንቋን ናይቲ ዝነብረሉ ሃገር። ሳልሳይ ድማኒ ምምዳብ፣ ክትነብረሉ ትደሊ ሃገርን ቦታን ዕላማታትን ሞያኻን ብዝሒ ውላድን ኣተዓባብያ ሓገዝ ስድራታት፣ መርዓን ኣቐዲምካ ብግልጺ ምዝራብ ኢላትና ኣላ። ከም ኣብነት ጌርና ሕጂ ነዚ እንተንዛረበለን ከማን ጽቡቕ ነይሩ። እወ። ከም ኣብነት ጌርና እዘን ክልተ ወሲድና ሲ፣ እወ። እስኺ ከመይ ትርእየን መጀመርታ እተን ምምዳብ? I think ጓል እያ መስለኒ። እወ፣ ጓል እያ። ብጣዕሚ ጽቡቕ ፖይንት እያ ኣስፊራትና ደላ። ብቐዳማይ እውን ቁሩብ ተንኪፍናየን ነርና። ከምቲ ሄኒ ዝብለና ዝነበረ ግዜ ኣገዳሲ እንድዩ፣ ኦፍ ኮርስ። ግን ከምቲ ዝበለቶ መጀመርያ ነብስኻ ኢኻ ክተዳሉ ዘለካ። ከምኡ ኢልና ነርና መስለኒ። ብቐዳማይ ቀንዲ እሱ እዩ። ብምሉእ ኣእምሮኻ ሲ ድሉው ምዃን። ዳሕራይ፣ ኣብቲ ምድላይ ኢና ሕጂ ግዜ ክስታይ ንገብር ዘለና። ኣብታ ምድላይ ትብል ደላ ናታ ሓሳብ ወዲ ሃገረይን ወዲ ሃይማኖተይን ክኸውን ኣለዎ። ብዙሕ ነጥብታት ኣምፂኣ ኣላ። ዳሕራይ ግን፣ ኣብዚኣ ሞር ንፅቀጥ ኣብዛ ናይ ምድላይ። እቲ መጀመርያ ነብስኻ ምድላው ሕራይ ተቐቢልና ኣለና። ካልኣይ ምድላይ ክንደሊ ከለና ሲ ከመይ ኢና ክንገብር ዘለና እዩ ደሎ ሕጂ ትሕቶ። ከም ሕቶ ኣምፂኻያ ፀናሕካስ ፍቕርስ እኹል ድዩ ንብል ፀኒሕና። ንዓኣ ክንምልሳ ንፈትን ቅድም መስለኒ። ያ፣ ሕጂ ቅድሚ ናብኣ ምስጋረይ ኣብዘን ክልተ ሓሳባት ተንህብ ደስ ምበለና ኣነ። ሓንቲ እቲኣ ቀዲሙ ርእይቶ ሊዱ ዘንበበታ ናይቲ ወዲ ማለት እዩ። ኣብ ናይ ግዜ ተዛሪብና ነርና ብቐዳማይ። ንዝኾነ ነገር ሲ ግዜ ምሃብ ጽቡቕ እዩ። ሕጂ I think እንታይ ተረዲእዎ ክኸውን ይኽእል እዩ፣ ግዜ ማለት ብሓንሳብ ኣብ ሓደ ቦታ ኮንካስ ምርኣይ ሞር ከም መሲልዎ እውን ክኸውን ይኽእል እዩ። ግን፣ ኣብዚ ግዜ እዚስ ካብ ብሓንሳብ ኮንካ ምሕላፍስ በበይኑ ዓዲ ኮንካ ኢኻ ግዜ ተሕልፍ ዘለኻ ወይ ከዓ ትረኣየ ዘለኻ እውን ብዓብዩ። ሕጂ ምስቲ ደሎ ቴክኖሎጂ I think ንሓደ ሰብ እኮ ድምፁ ትሰምዖ እንድሕር ኣለኻ፣ ቴሌፎን ጌርካ ትዕልሎ እንድሕር ኣለኻ ኮንካስ ኣተሓሳስብኡ ትርእዮ ኣለኻ ማለት እኮ እዩ። ኣተሓሳስብኡስ ትርድኦ ኣለኻ ማለት እዩ። ብቴሌፎን ዓመት ሙሉእ ኣብ ደገ ኮንካ ትሱ እስኻ ኣብዚ ኮንካ እንድሕር ትራኸብ ኣለኻ ኮንካስ ኣየፋልጠካን ድዩ? ዓቕሚ የብሉን ድዩ? ግድን ዲኻ ብኣካል ክትረአ? ፊዚካል እኮ ኢኻ ብኣካል ተራኺብካ እኮ ፊዚካል እንታይ ትመስል ንሳ ኢኻ ክትሪኣ። ኦኬ፣ ብቴሌፎን ብዙሕ ተዋስኦታት ብዙሕ ድራማ ክህሉ ይኽእል። ሰሌክቲቭ ተኾንካ ግን ነብሲ ወከፍ ቃል ናይቲ ሰብስ ብዛዕባኡ ክነግረካ ይኽእል እዩ። ሕጂ እንታይ ማለት እየ? ግዜ ምሃብ ማለት ኣበይ ኮይኑ እሞ ግዜ ክህብ? ሰብ ስደት ኣለዎ፣ መሕለፊ እንድዩ፣ ክኸይድ ኣሎ እንድዩ ክንብል የብልና። ድሕር ሓሲብካሉስ ግድን ኣይኮንካን ኣብ ሓደ ቦታ ክትህሉ ኣለካ። ዋላ በበይኑ ዓዲ ኮንካ እውን ሞር ክትፋለጥ ትኽእል ኢኻ። ድሕር ንስኻ እወ፣ እሱ ሕጂ እቲ ሓሳባቱ ብቴሌፎን ጥራሕ ስለ ትራኸብ፣ ወይ ይውሕደካ ኮይኑ ይስምዖ ኣሎ። ብኣካል ተራኺብካ ግን ካብ ምንቅስቓስ ኣካይድኡ ብዙሕ ነገር ኣክቲቪቲ ዝገብሮ ንሱ መዓልታዊ ከተጽንዖ ትኽእል ወይ እሱ ከጽንዓ ይኽእል ማለት እዩ። ከምኡ ተረዲእዎ ክኸውን ይኽእል። እሞ እንታይ መምጻእኹ ኣነ ኣብዚኣ ተወሳኺ ንዕኡ ክውስኸሉ ስለ ዝደለኹ እየ። ከም ሪዝንስ ኣይቅበሎን እየ ኣነ ከም ያዕቆብ ኮይነስ። ቦታ በበይኑ ገለስ ኣይቅበሎን እየ። ንምንታይ? ድልውነት ትብል ኣላ ኣብዚኣ ናይታ ካልኣይቲ ጓል ፌሩዝ ዶ ሽማ። እቲ ንስኻስ ንኽትምርዖ ድልው እንድሕር ደኣ ኮንካ፣ ነዊሕ ዓመት ምሳኻ ዝኸይድ ሰብ ትመርጽ ከም ዘለኻስ ፍሉጥ እዩ። እንድሕር ትመርጽ ኣለኻ ኮንካ ከኣ ከይፈተኻ ግሉጽ ክትከውን ኢኻ። ክትመርጽ ከለኻ ከኣ ገለ ንክልቴኻ ሚችዋል ዘራኽበካ ነገር ስለ ዘሎ ኢኻ። ስለ ዘሎ እያ። ኖ፣ ግን እቲ መጻምድቲ ዝደሊ ዘሎ ሰብሲ፣ እታ ቀዳመይቲ ፖይንት ኣቐሚጥናያ ዘለናስ ድልው ክኸውን ኣለዎ እያ። ድልው እንተኾይኑ ከኣ ክሊር ክቐርብ ዘለዎ ምስ ሰብ ፓርትነር ይደሊ ዘሎ። ምስኡ ክነብር ኣብ ሓደ ገዛሲ ምስኡ ዝነብር ሰብ እዩ ዝደሊ ዘሎ። ስለዚ ብዛዕባ ዝኾነ ነገርሲ ድራማ ክገብር ኣይክእልን እዩ። እንድሕር ዘይተዳለወሉ ኮይኑ ብከምዚ ዝበልናዮ ኣብ ንግዜኡ ዝደልያ ገለ ተኮይኑ ፍሉጥ እዩ እዚ። ክትፋለጥ እውን ኣይትኽእልን እያ። ንሕና ንብል ዘለና ግን መጻምዲ እዩ ዝደሊ ዘሎ። መጻምዲ ይደሊ ተልዩ ወይ ንሳ ከዓ ትደሊ እንድሕር ኣላ ግን ኣብ ክልቲኦም ከይፈተው ክግለጹ ክፍትኑ እዮም ማለት እዩ። ሕጂ እቲ በበይኑ ዓዲ ምህላውካን ብኣካል ምህላውካን ዝፈልዮ የለን። ዝፈልዮ ኣየናይ እንድሕር ኢልክን ብቴሌፎን ሃጠው ቀጠው ተዕልል፣ ብኣካል ተራኺብካ እንታይ እዩ መደብክ እንታይ ዕላማ ክትበሃል ተኾንካ ትቅበሎ ትኽእል እያ። እሞ ሕራይ ልሰይ ንበል። ንሳ ናይ ምውፃእ መደብ እንድሕር ኣለዋ ኮይኑ እታ ጓል ኣብ ኣፍሪቃ ኮይና ንሱ ከዓ ናይ ሓዳር ምግባር መደብ ኣለዎ ንበል። እሱ ኦፕን ኮይኑ ይኽዕላ ዝደልዮ ዘሎ ዘበለ ኩሉ ነገር ክነግራ እዩ ማለት እዩ። ንሳ ግን ዕላማኣ ናታ እንታይ እዩ? ምኻድ ጥራይ። ምውፃእ ጥራይ። ሕጂ እሱ ንሱ ክሰምዖ ዝደሊ ንሱ ክርዳእ ዝኽእል ነገራት ጥራሕ ክትዛረብ እንታይ ዶ ትኽእል። ክብለኪ ደልየ ሊዱ? ኢቭን ወላ እሱ ብዛ ዓዲ እንድሕር ኣሎ ከምኡ ዓይነት ሕቡእ ዕላማ ተልዮ ከንብቦ ይክእል። ሴም። ብኣካል ተሊስ ከመይ ክጠብሓ ኦፕሬሽን ገይሩ ክረኽቦ ኣይክእልን። ኣብ በበይኑ ዓዲ እዮም ዝብሉ። እታ ሓንቲ ኣማራፂ ዘላ እንታይ እያ? ከምዚ ትብልዮ ዘለኺ ካልእ ኔጋቲቭ ሳይድ ሒዛ ትኸይድ ተልያ ናይ ግድን ክልተ ጎኒ ክትጥቀመሉ እያ። እቲ ኔጋቲቭ ሳይድ ናታስ ግድን ክትጥቀመሉ እያ፣ ክትሕባእ እያ። ምክንያቱ ካልእ ዕላማ ንዓ። ጥዑይ መጻምዲ ትደሊ እንድሕር ኣላ ኮይና ንብል ኣለና፣ እሞ ድልውቲ እንድሕር ኣላ ኮይና ምስኡ ክትነብር ግን፣ ወይ እሱ ምሳኣ ክነብር ድልው እንድሕር እዚ ክልቲኦም ኣብ ምድላይ እንድሕር ኣለዉ እዩ። ብኣካል ምህላዎም እየ ዝብል ዘለኹ ኣነ፣ ማተር ኣይገብርን። ኣብ ድኾነ ሃሉስ እንድሕር ናይ ብሓቂ ኣብ ክልቴኻ ግሉጽነት ተኸፊቱ ክትናበብ ትኽእል እያ። ኣብ ሓደ ዓዲ እንድሕር ኣለኻ ግን ኢና ንብል ኣለና፣ ዋላ ብገጽ እናተረኣኣኻ ሕማቕ ዕላማ ተልይዎ ነቲ ሰብ ኣምላኽ ሓግዝካ እምበር ከመይ ጌርካ እሞ ክተንብቦ ኢኻ? ክሳብ መወዳእታስ ክብለካ ክእል። እወ፣ ሕጂ እታ ሕቶኡ እስከ እንታይ እያ ደላ? እሱ ኣብ ምድላይ ኣሎ፣ እሳ ኸ ኣብ ምድላይ ኣላ ዶ የላንስ ከመይ ጌርካ ተለሊ እዩ ድሓትት ደሎ ሞር መስለኒ። ምክንያቱ ሲ እንታይ እታ ናይ ግዜስ ብኸመይ ይምፅዋ እሱ ከምቲ ሊዶ ክትብሎ ዝፀንሐት ሲ እሳ ካልእ ዕላማ ክህልዋ ክእል እዩ። እሱ ከዓ ተዳልዩ ኣሎ። ንዕኡ እቲ ክሰምዖ ዝደሊ ነገር ክትነግሮ እያ። ሕጂ ብኣካል ተዘይተራኺቦም ብቴሌፎን ጥራሕ ሲ ሞር ይኸብድ እዩ ዝብል ብኣካል ዘሎ። እንታይ ክረክብ ይኽእል ካብ ኣለኹ? ብኣካል ሞር ግዜ ተሕሊፉ ኣትሊስት ወላ እቲ ምንቅስቃሳ ድዩ ኩሉ ነገራስ ክሪኣ እዩ። ኦፍ ኮርስ፣ ሕጂ ኣነ ክራኸብ ኣይክእልን እንዲ ሓቂ ንምዝራብ ብፐርሰንት ትሪኦ ከለኻ ሞር እቲ ምርኻብ ይሓይሽ። ንሓደ ሰብ ስምዒቱ እንዳረኣኻ ክትብሎ ከለኻ እዚ ካብ ዘይተረኽበ እውን እዩ ድብል ኣለኹ ኣነ። እዚ ካብ ዘይተረኽበ ሲ ብቴሌፎን እውን እቲ ምፍላጥ እቲ ግዜ ነታ ግዜ እንደ ዝምጉት ዘለኹ ኣነ ግዜ የድልየካ እዩ እንድሕር ኢልካ ዋላ እንድሕር ማራ ነቂሕካስ ብዛዕባኣ ክተፅንዕ ገለ እንድሕር ፈቲንካ ሕጂ እቲ ዝዓበየ እንታይ ናብ ካልእ ከይንኸይድ እምበር ክትሓተላ ኢኻ ኣብዚ መፂኻ ኣካይዳኣ ክትፈልጦ በቃ እስከ ሓቀኛ ድያ እዚኣ ገለ ክትብል ኢኻ። ብቴሌፎን እውን እዚኣ ክትገብራ ትኽእል ኢኻ። ሰብ ተፀግዓላ ገለ ደሰይም ግን ካብዚ ከይበፃሕካስ ክልቲኦም ፅቡቕ ድልውነት ንሓዳር እንድሕር ኣለዎም ወይ ድልየት እንድሕር ኣለዎም ኮይኑስ ግሉፅነት ኩሉ እዩ። ከይፈተዉ ማለት እዩ። ኣብቲ ኔክስት ደሎ ሕቡእ ባህሪ ንዘሎ ብኸመይ ተለለ ካልእ ኣርእስቲ ክኸውን ይኽእል እዩ። ካልእ ክንዛረበሉ ንኽእል ኢና። ሕቡእ ባህሪ እንተልይዋ ወይ እንተልይዎ ንኡስ ብኸመይ ኢኻ ተለልዮ? ንስ ክንዛረበሉ ንኽእል ኢና። ግን ነታ ግዜ ሂብካ ንሓደ ሰብ ምፅናዕ ማለት ግን ዋላ ብቴሌፎን ትኸውን እያ። እወ፣ ግዜ እንድሕር ደኣ ወሲዱሲ ዋላ ብቴሌፎንሲ ኣት ሳም ፖይንት ክወፅእ እቲ ናይ ብሓቂ እንታይ ኢኻ ትብል ዘለኻ? እዚኣ ድድግፍ ማለት እያ። እታ ካልኣይቲ ከዓኒ እታ ናይታ ጓል እታ ምምዳብ ትብል ካባኽን ክሰምዕ እንደለኹ። ምምዳብ ማለት ዕላማታትካስ ብንፁር ምዝርራብ ማለት እዩ። ንኣብነት ካናዳ ዝደሊ ተኮይኑ ንሳ ንኣፍሪቃ ተወይስ እቲ ፊውቸር ስኒ ትርጉም የብሉን። ቅድሚ ሓዳርሲ ክትዘራረበሉ ክትክእል ኣለካ። እስከ እዚኣ ሲ ሞር ከማን ኣዋልድ እየን ተገዲሰን ዝዛረባላ ሓቂ ንምዝራብ። እሳ ብኤሮጳ ክትከይድ ትደሊ፣ እሱ ኣፍሪቃ መፂኡ ክነብር ይደሊ፣ ወይ እሳ ንዓ ትብሎ ኣነ ይመፅን እየ ገለ ዳርጋ ከምዚ ይኹን ንምንታይ ሓዳር ይፍታሕ ድብል ዘሎ ተሪኢኸ። ብዙሕ ኮመንት እንታይ ነይሩ ከዓ ብዛዕባ ሃይማኖት ነይሩ እንድዩ። እዚኣ ክትኣስረን ትኽእል እያ ኢለ ድሓሰብኳ። ኣብ ሃይማኖት በፂሕካ ወላ ክልተ ዝተፈላለዩ ሃይማኖት እንድሕር ደኣ ኮይኖም ፍቕሪ ተሎ ኦፍ ኮርስ ይከኣል እዩ ወላ በበይኑ ሃይማኖት ኮይኑ፣ ግን ካብ መጀመሪኡ ሓዳር ቅድሚ ምእታው እቲ ክኸውን ዘለዎ ክትዛረበሉ ክትክእል ኣለካ። ዳሕራይ ከመይ እዩ ክኸውን? ቀንዲ ሕጂ ኣብ ቆልዑት ምስ በፅሐ እንዲ ደጋጥም ደሎ እቲ ሽግር እሱ ወላስ ቅድም ክትዛረበሉ ክትክእል ኣለካ። ናብ ካልእ ሃይማኖት ዘወስነካ ዘሎ ምኽንያት ወይ ናብቲ ንዓኻ ዘይመስል ሰብ ዝወስነካ ዘሎ። ሕጂ ንሕና ኩሉ ግዜ ናቹራል ብዛዕባ ባህልና ኢና ንዛረብ። ኤርትራውያን ኢና፣ እቲ ኤርትራዊ ሕብረተሰብ ዝለበሶ ኢና ከዓ ንዛረብ። ከምቲ ኣድማስ ዶ ገለ ንግደፎ ሕጂ። በቲ ልክዕ ነቲ ህዝቢ ዘጋጥሞ ዘሎ ቻለንጅ ንዛረብ። ኣካል ናይቲ ሕብረተሰብ ስለ ዝኾንና። ሕጂ ኣንጻር ካልእ ሃይማኖት ካብ ስድራኻ ኣትሒዞም ኣይቅበልዎን እዮም። ኣንጻር ካልእ ዓሌት እንታይ ድበልና ሃገር ገለ መለስ ጸገም ኣብቲ ፋሚሊ ስለ ዘጋጥመካ ኢና ከም ኣርእስቲ ምጽኢናዮ። ብዙሕ ሰብ እውን ክዝተየሉ ርኢናዮ ማለት እዩ። ግን ንዛረበላ ሕጂ ማለት ፍቕሪ እንድዩ ናብኡ ደእትወካ ዘሎ። እቲ ፍቕሪ ጥራይ ካብ ሓዳር እኹል ድዩ ትብል ኣንተ ኣምጺእካ ነርክ ርእሲ? ኣነ ብናተይ ኣረኣእያ ፍርቂ ፍርቂ ኮይነ። በቲ ሓደ ወገን እወ ኣለዎ። ሕጂ ግን እንታይ ሓይሽ እስከ ፐርሰንቴጅ ንግበረሉ። ካብ 100 ስኒ ፍቕሪ ክንደይ ፐርሰንት ኣለዎ? ዳሕራይ እቲ ዝበዝሐ ፓርት እንድሕር ደኣ ኮይኑልና፣ እንድሕር ደኣ ረኺብናዮ ትውስን ማለት እዩ። እንታይ ክብል ደልየ ኣነ፣ እታ ዝመፀት ኣርእስቲ ሕጂ ኣይ ቲንክ ን30 ደቂቕ ክተዛርበና ትኽእል እያ። ልዕሊኡ ከማን ግን ዝበዝሐ ቦታ እስከ ነቲ ተዓዛባይ ንግደፎ ኣሎ ድሓነ። ኣብ ሓዳርሲ ፍቕሪ ድዩ ኣገዳሲ ዋላ ናይ ክልቲኦም ምርድዳእ? ማለት ንዓኻ ዘይመስል ሰብ፣ ዘይመስል ክብል ከለኹስ ብኩሉ ዓይነት ዋላ ብባህሪ ዘይመስለካ ሰብሲ በታ ፍቕሪ ጥራይ ጌርካ ናብ ሓዳር በፂሕካ ሰላም ክትነብር ትኽእል ኢኻ። እንድሕር ክትረዳዳእ ክኢልካ ክትፋቐር ትኽእል ኢኻ። ፍቕሪ እንዳሃለወካ እንድሕር ኩሉ ግዜ ትጨቃጨቕ እንድሕር ኮንካ ግን እንታይ ትርጉም ኣለዎ? ኣንተ ወይ ብዛዕባ እዛ ጉዳይ እዚኣስ ብዙሕ ይሓስብ ነይረ፣ ገለ ከዓ ይፍትሽ ነይረ ገለ። ሕጂ እንታይ ኢለ ነይረ? ብዛዕባ ሓደ ሰብ እዩ ዝዛረብ። እንታይ ይብል? ኣብ ፍቕርስ፣ ኣብ ሓዳርሲ ፍቕሪ ቦታ የብሉን። ኣብ ሓዳርሲ ብፍቕሪ ኣይትነብረን ኢኻ። ሓዳር ብፕሪንስፕል እዩ ዝመሓደር ይብል ነይሩ። ብፕሪንስፕል እሱ ዝበለፀ እዩ። ሕጂ እንታይ ማለት እዩ? ካብ 1000 ፍቑራት ኣብ ሓደ ፍቑራት ሓቀኛ ፍቕሪ ዘጋጥም። እዚ እንታይ ማለት እዩ? ወይ እስቲ ሓደ ደፍቀራ ክልቲኦም ሲ ሓደ ዓይነት ድሌት ዘለዎም ኣዝዮም ዝፋቐሩ ሰባት ይኾኑ ማለት እዩ። ሕጂ እቲ ዝበዝሐ ህዝቢ ዓለም ግን ተኸኣኢሉ እዩ ዝነብር። ወይ ምስ ደፍቅሮ እዩ ዝነብር፣ ወይ ከዓ ምስ ዘየፍቅሮ ሰብ እዩ ዝነብር። ወይ እታ ጓል ምስ ተፍቅሮ እያ፣ ወይ ከዓ ምስ እሱ ምስ ዘፍቅራ ሰብ እያ ትነብር። ዳርጋ ፋሕ ዝበለ እዩ ዝብሎ እቲ ሰብ ማለት እዩ። ግን ኣብቲ ሓዳር ግን ብምንታይ ክነብሩ ይኽእሉ? ወይ እቶም ኣብ ሓዳር ከይዶም ሲ ፍቕሪ ደይነበሮም ምስ ግዜ ሽዑ እንታይ ይበቁል ማለት እዩ? ምልምማድ ይመፅእ። ወላ እቲ ናይ ብሓቂ ፍቕሪ ዝስምዓካ ውሽጥኻ ስምዒት ኣይሃለኻ ይኹን ሲ ብኩሉ ነገር እንድሕር ክልቴኻ ተረዳዳእ ተኾንካ ግን እንታይ ይመፅእ? እቲ ፍቕሪ ይበቁል ማለት እዩ። ምልምማድ ይመፅእ። ነገራት ሲ ኣድቂቕካ ናይ ምርኣይ ዓቕሚ ይመፅእ። ኣብ መንጎ ክልቴኻ እንታይ ይፍጠር? ሶል ይመፅእ፣ ውህደት ማለት እዩ። ሕጂ በታ ውህደት ጥራይ ተኸኣኢልካ ናይ ምንባር ዓቕሚ ይመፅእ ኣብቲ ግዜ እቲ። መብዛሕትኡ ግን እንታይ ይመስሉ ሕጂ ስለ ዝተፋቐርካ ነጢርካ ናብ ሓዳር ትኣቱ ይመስል ማለት እዩ። ክልተ ድፋቐሩ ናብ ሓዳር ክውስኑ ከለዉ ናይዛ ናይ ኤማ ዲገለ ዝበሃል ኮመንት ዝፀሓፈ ሕጂ ከምፅሕ ኣብነት ገይረ ማለት እዩ። ኣብነት ገይረ ክብል ከለኹ ካብ ኤውሮጳ ናብዚ ዓዲ ተሪኽኖም ክምርዓዉ እዮም ዝመፁ። ክፋቐሩ ይኮኑን። ምክንያቱ መዓስ እዮም ክፋቐሩ? ሓቂ ግዜ የብሎም። ዋላ እሶም ብቴሌፎን ኣይረኸቡን እዮም፣ ገለገለ ግዜ እውን ውሑድ እዮም ዝራኸቡ። ግን እቲ ወላዲ ክሕጎስ ኣለዎ፣ እቲ ዕድመ ኣኺሉ ኣሎ ክትምርዖ ኣለካ ማለት እዩ። እታ ቀዳመይቲ ባእሲ በያ ትጅምር ሸው መርዓ ከመይ ይሕለፍ? ኣብ እንዳ ቬሎ መዓት ባእሲ ይደሎ። ቬሎ ክመርስ ምስ ወፃኢታት መዓት ደሎ። እንዳ ቬሎ ሓንቲ ክንዕድም ኢና ኣብዚ ክተዕልለና እያ ገለ መለ እስከ ሓደ መዓልቲ መዓት ባእሲ ይደሎ። ኖ ንምንታይ እዚ ቬሎ እንታይ የድልየክ? ሕጂ እዚ እንታይ እቲ ዲፈረንስ ናይቲ ሓሳብ እዩ። ኣብ መንጎ ክልቲኦም ዘሎ ፍልልይ እዩ ከምኡ ዘምፅኦ ዘሎ። እሳ ከመይ ትሪኦ ኣላ ነቲ ህይወት፣ እሱ ከመይ ይሪኦ ኣሎ። እሳ ከመይ ትርድኦ ንመርዓ፣ ንሱ ከመይ ይርድኦ። ሕጂ ዘካትዓካ ብዙሕ ነገር ዘሎ። ዋላ ሓቀኛ ፍቕሪ ክልቴኻ ተፋቒርካ እናተፀለልካ እንከለኻ እንዳበልና እንከለና ኣብ ሓሳባት ክትሰማማዕ ዘይትኽእል እንድሕር ኮንካ ግን ይፀልዎ እዩ። ምክንያቱ መዓልታዊ ትባእስ ንርኢ እኮ ኢና። ንሕና ሓቀኛ ፍቑራት ኣለና ክብሉኻ ፀንሑ እሞ ኣብ ሰሙን ኣርባዕተ ግዜ ባእሱ። ዳርጋ ክልተ ሰለስተ መዓልቲ፣ መመሊሱ እዩ ዝምቀር ግን እቲ ፍቕሪ። ይምቅር እዩ ዝበሃል፣ ግን እቲ ፅልዋ ኸ ቀሊል ኣይኮነን። ምክንያቱ ደረዳድኣካ ደይበዝሕ ተኮይኑ ኣብቲ ሓዳር በቲያ ንብላ ዘለና ስምዒት ጥራሕ ሒዝካ በይኑ ደንበርበር እንዳበልካ ክትነብር ኣይትኽእልን ኢኻ። That's why ሓዳር ብፕሪንስፕል እዩ ዝመሓደር፣ ብፍቕሪ ኣይኮነን ዝብል። ግን እቲ ፕሪንስፕል ክልቲኡ በቂሉ ሓዳር እንታይ ድበሃል ፍቕሪ ከምፅእ ይኽእል ይብል እሱ። ሕጂ ሞርሲ ካብ ምስ ተፍቅሮ ደፍቅረካ ገለስ ሞር ምስ ድርዳእካን ትርድኦን ሰብ ክትነብር ኣለካ። ናይ ገለ ስሱዓት ኣዋልድ ከ ኣሎ፣ ኩሉ ይደልዮ። ተደሊ ደፍቅረኒ፣ ዝርዳኣኒ፣ ዝርድኦ ገለ። ሕጂ በበይኑ እዩ ማለት እዩ። እታ ናይ ፍቕሪ ስምዒት ክትስምዓካ ዝርዳእካ ሰብ ክትረክብ በበይኑ እዩ። ብፍቕሪ ጥራሕ ክትነብር እንድሕር ትኽእል ወይ ትሓስብ ኣለኻ እንድሕር ይኽእል እየ ትብል እንድሕር ኣለኻ ኮንካ ብዛዕባ ዝኾነ ሰብ ተገዳስነት ደይ ክህልወካ ክኽእል ኣለዎ። ኣቦኻ ይኹን ኣዴኻ፣ መሓዙትካ፣ ኣብ ከባቢኻ ዘለውስ ከገድሰካስ የብሉን ማለት እዩ። ነዚኦም ድሕሪ ኢግኖር ጌርካዮም ምስ ተፍቅሮ ከም ደስ ዝበለካ ክትነብር ትኽእል ኢኻ። ንሕና ኤርትራውያን ግን ብፋሚሊ ተዓጂብና ኢና ንዓቢ። ከምዚ ኣብ ማሚቑና ምስ ስድራና ምስ ኩሎም ኮኔክሽን ኣለና፣ ባህሊ ኣለና። ንዕኡ ገዲፍና ከምዚ ዘፍቅሮ ጥራሕ ይሃልወን እምበር ሓፍተይ ባዕላ ትፈልጥ፣ ኣደይ ዝበለት ትበል፣ ኣቦይ ዝበለ ይበል ክንብልሲ ኣይንኽእልን ኢና። ስለዚ ፍቕሪ ጥራሕ ሲ ክኣክል ኣይመስልን። እሞ ትብሊ ኣለኹ እኮ ንስኺስ ፍቕሪ ሲ ኣገዳሲ ኣይኮነን ኣይኮነን። ኣይመስለኒ። ኣገዳሲ እኳ ዘይኮነስ እኹል ግን ኣይኮነን። ደሓን በይኑስ ንጽርቲ ግበርያ እንድሕር ክሰረት ኮይና ንጽርቲ በይናስ በቃ ፍቕሪስ ትርጉም የብሉን እያ ክትብሊ ዘለኺ። ፋይናሊ ሲ እቲ ኣብ ከባቢኻ ዘሎ ሞር ይገድሰካ መስለኒ ቢሎ። ያ። ናይ ብሓቂ ዲኹም ትብልዎ ዘለኹም ክፈልጥ ምእንታን። እስከ መቐረት ንርኣዮ ሕጂ እስከ። ሲ እዚ ንብሎ ዝጸናሕና ሓቂ እንድዩ፣ ግን እሱ ኣብ ዓድና ተንነብር እዩ። ሕጂ ግን ስደት ኢና ዘለና። ኣብ ስደት ሲ ምስ ስድራና እውን ብዙሕ ኣይንራኸብን ኢና። ከምቲ ትብልዮ ዝጸናሕኪ ሲ ምስ ስድራና ኣይኮናን ዘለና ብሓጺሩ። ራስ ብራስ ኢና ዘለና። ፍቕሪ ጥራሕ እንተለናስ እኹል እዩ። ኣነ ሕጂ እንታይ ምበልኩ መሲልኪ? እቲ ፍቕሪ ጥራይ ምህላው ንስድራ ይጸልዎ እዩ ገለ ኣይኮና። ኣነ ከምኡ ኣይኮንኩ ዝብል ዘለኹ። ኣውፅኦም ስድራ። ክልቴኻ ዋላ ኣብ ሓደ ገዛ ንኽትነብር እየ ዝብለኪ ዘለኹ። ምርድዳእ የገድሰካ እዩ። ምርድዳእ ከዓ ናይ ክልቴኻ ፕሪንሲፕል ሓደ ምዃን ማለት እዩ። እወ። እሞ ተረዲእኪ ኣሎ? እሱ እንተሎ እኳ እዩ ፍቕሪ ዘሎ። እሞ ንፋቐር ኢና ክትብል ተኾንካ እኮ ግን ትሰማማዓሉ ነገር ኣሎ ማለት እዩ። ከም ኣብቲ ሰሚዕካ ፖይንት ትፈልጥ ዶ? ከመይ? ከምዚ እወ ንፋቐር ኢና ግን ኣይንሰማማዕን። ኣይተረድኦምን እምበር ኣይፋቐሩን እዮም። ግጥሚ ኣላ ሓንቲ ናይ ኣብርሃም ኣፈወርቂ። እወ ንፋቐር ኢና ግን በዚሑ እንደ ዘይምስናይ። ተረዲእክኒ ማለት? ወጊሑ ከምስ፣ ደይምስ እንታይ ኮንካ ኢኻ ዘይትሳነ ዘለኻ ሕጂ መሲልኪ? ፈላሊ ክፍለጥ እዮ። ትፋቐር ተኾንካ እኳ ትረዳዳእ ይመስለኪ። ከምኡ ኣይኮነን ንዓይ ትርዳእኒ። ኣረድእኒ ከዓ ሜቢ። ትስኻሲ ስለ ትፋቐር ዘለኻ ኩሉ ነገር ትረዳዳእ ማለት ኣይኮነን። ብኣንሶላ፣ ኣብ ኣንሶላ እንታይ ይበሃል? ኣብ ሳሎን ጃኬት ደርቢኻ ይደባእሰካ። ኣብ ሓደ ሓዳር እየ ዝብል ዘለኹ። ምኽንያቱ ኣብቲኦም ደቀቕቲ ነገራት ፕሪንሲፕል ኣይትሰማማዕን ኢኻ። ሓንቲ ከዓ ኣለኪ። ኣብ ዓዲ እንግሊዝ ሲ ክልተ እታ ጓል እያ ኣዕሊላትኒ ንዓይ። እንታይ እያ ትብል? ምስ ሰብኣየይስ ተባኢሰ። እንታይ ኮንኪ ተባኢስኪ? ምክንያቱ ሰብኣየይሲ ከምዚ ኮፍ ኢሉ ምልዛብስ ኣይፈቱን እዩ። ኮፍ ኢሉ ምልዛብ ማለት ከም ዝተኣፈፍቲ ኣርእስትታት ኣብቲ ፋሚሊ ዘለውስ ክለዓሉስ ኣይደልዮም እዩ። ምክንያቱ ኮፍ ምስ በሉ ስለ ደፍቅራ ክበኣሱ ስለ ዘይደሊ እታ ምሸት ክስተማቕራ ስለ ዝደሊ እንታይ ይገብር? ናብ ገዛኻ ሲ ከምዚ ሰዲድና ምሽ ነርና ብቐዳም ሕጂ ከዓ ናብ ፋሚሊ ማዕረ እኮ ክንገብሮ። ኖ፣ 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 ክንደይ እዮም ደልዮ ስድራኺ? ክንደይ ንስድ? ኣይደልን እዩ እቲ ከምዚ ንግበር ድብል ማኔጅመንት ናይቲ ሓዳር እንድሕር ክትዛረበሉ ተደልያ ኣይፍቅደላን። ሕጂ ብነዊሕ ግዜ እዛ ጓል ሰልዲ በይና ተቐምጥ ነይራ። እሱ ዶ ይፈልጦ? ተረዲእክኒ? በይናስ ተቐምጥ ነይራ ገለ። ሕጂ ክትቐምጥ ከላ እንታይ እያ? ሓደ መዓልትስ ክገድፈኒ ይኽእል እዩ እሞ ውሕስነት ክፈጥረለይ እዚ ገንዘብ ኢላ እያ ተቐምጦ ነይራ። ሕጂ ብዛዕባ እዚ ግን ምስጢር ክትሕዞ ስለ ዘይደለየት ሓደ ግዜስ ክትዛረቦስ ኮፍ ኢላ። እንታይ ኢላ ይሓቶ ኢላ ሕጂ ኣብቲ ጣውላ፣ ኣነን ንስኻንሲ እንድሕር ተባኢስና እንተ ደኣ ተፈላሊናስ ከመይ ኢና ክንገብር? ደቅና ከመይ ኢና ክንሕዞም? ንስድራና ከመይ ጌርና ኢና ክንነግሮም ኢላ ርእስታት ምስ ኣምፀትሉ ስትረስ ገይሩ። ክንፈላለ ኢልኪ ዲኺ ብሓንሳብ ንነብር? ንስኺ ከምኡ እንዳሓሰብኪ ኢኺ ትነብሪ ዘለኺ ማለት እዩ እዚ ገለ ኢልዋ። ሓንቲ እዚኣ ካልእ ክነግረኪ። ክምርዓዉ ምስ ወሰኑ ክልተ ፍቑራት ኮፍ ኢሎም ኣብ ጣውላ ምስ ተፋታሕናስ፣ እባ ደፋትሕ ጉዳይ ተመፂናስ ከመይ ጌርና ኢና ማኔጅ ክንገብሮ ነቲ ፍቕሪ ኢሎም። መን ኣምፂዎ እቲ ሓሳብ? እቲ ወዲ። ወይለ ነዚ ኣሚንካ ዲኻ ምሳይ ትኸይድ ዘለኻ ኢልካ እታ ጓል ተባኢሳቶ። ተረዲእክኒ? ኣቦታትና እኮ ብእምነት እዮም ይኸዱ ነይሮም ገለ ኢኻ ዝብል እቲ ህዝቢ። ኣቦታትና ግን 16 ፔጅ እዮም ኣብ ዳስ ደፈርሙኻ። ትዝክርዮ? ሰንበት ክንደይ ሰዓት ወስደሎም ክፈራረሙ። እንታይ ይብል እቲ ወረቐት? ኣንቢቦ ትፈልጥ ኣሎ? እንታይ ይብል? ትፈልጥ የለን። ኦፍ ኮርስ ሶል ኣሎ። በቲ ሶል ኢኻ ክትነብር ትሓስብ። ግን ትፈራረማ፣ ትፈራረም ከለኻ እንታይ ድብል? ቅድሚ መርዓ ዝነበረ ገንዘቡ ናይ በይኑ፣ ድሕሪ ዝመፅ ፈፍርቂ ኢኹም፣ ጣውላ ብከምዚ ይምቀል፣ እዚ ከምዚ ከምዚ ይኸውን። ምክንያቱ ፓርትነርሺፕ እዩ። ፓርትነር ኢኻ ትደሊ ዘለኻ ካልኣይካ። ኣብ ነዊሕ ግዜስ እንታይ ዝመፀ ሰብ እዩ ማለት እየ። ተረዲእክኒ? ማለት ሕጂ እቶም ተኣፈፍቲ ዝበሃሉ ነገራት ማራ ድፋቐሩ፣ በቃ ዱባይ ከይዶም ሕፅኖት ክነሕልፍ ኢና ድብሉ ገለ፣ ወይ ኣብ ቱርኪ ከምዚ ክንገብር ኢና፣ ቬሎ ከምዚ ክትከውን እዮም ዘዕልሉ ኣብቲ ጣውላ ኮፍ ምስ በሉ፣ ሓዳር ክቐርብ ከሎ። ኮፍ ኢሎም ግን እቶም ክልተ ማራ ድፋቐሩ እየ ዝብለኪ ዘለኹ። ነቶም ተኣፈፍቲ ኔክስት ደጋጥሙ ነገራት ኣምፂኦም ኣብ ጣውላ ኮፍ ኣቢሎም ድሕሪ ተዛሪቦም ኣይረዳድኡን እዮም። ተረዲእክኒ ባላይ? ዳትስ ዋይ ከይዶም ንእሽተይ ኣብ ፍቕሪ ኣብቲ ሓዳር ንእሽተይ ምስ ከዱ ሽዑ ባእሲ ደጋጥም። እቲ ባእሲ ሓደገኛ ኢኹም ፋሚሊ ድልክም። ንምንታይ እዮም ከምኡ ዝኾኑ መሲልኪ? እቲ ኣብቲ ነዊሕ ጉዕዞ ከጋጥመካ ዝኽእል ነገራት ምሽ ትዛረበሉ፣ ክትዛረበሉ ምስ ጀመርካ እዩ ፍልልይካ ድንበብ። ፍቕሪ መዓስ እዩ ሓዊ ሓዊ ድጨኑ መሲልኪ? ትራኸብ፣ ትሓቐፍ፣ ትሰዓዓም፣ ትሓድር፣ ገለ፣ that's it። ምሽ ፍቕሪ እዚኣ እያ ከማ ትስማዓካ። ንፅባሕ ትራኸብ ከማ ትስማዓካ፣ እንድሕር ፅባሕ ትራኸብ ገለ። መዓስ እዩ ግን ፍልልይ ዝንበብ መሲልኪ? እሞ ናብ ሓዳር ዶ ንስገር ምስ በልካ፣ እንድሕር ናይ ብሓቂ ለባማት ኮንካ እቶም ኣርእስታት ክተልዕሎም ኢኻ ሽዑ። ደቅና ከመይ ክንሕዞም ኢና፣ ኣበይ ክነምህሮም ኢና፣ እንታይ ይሓይሽ፣ ገለ መለ ገለ ድብሉ ተራዳዲእኻሎም ትኣቱ። ክትረዳዳእ ተደይክኢልካ ትፈላለ። እንድሕር በታ ፕሪንስፕል ንዓኣ ደላታን ንዓኻ ዘለዋ እንድሕር ተሰማሚዕኻ ግን ነቲ ሓዳር ነቲ ሕጊ ጥራይ ኢኻ ፎሎው ትገብሮ፣ ኣይትጭነቕን ኢኻ። ቢኮዝ ኣቐዲምካ እሳ ኦኬ ደቀይ ኣብ ከምዚኦም ድመሃሩ ክትብል ከላ ንስኻ ትሰማማዕ ኢኻ ብሓሳብ። ዋላ ከምዚ ዕሩኽ ምሽ ክልተ ዕሩኽ ዋላ ክልተ መሓዙት ኮንካስ ትሰማማዕ ተኾንካ እሳ ንክለብ ንሕደር ትብል ተኾይና እታ ሓንቲ እንዳ ሻሂ ንሕደር ትብል ነምስ ትብል ተኾይና ክትሰማማዕ ትኽእል ኢኻ። ኣይትኽእልን ኢኻ ብሓንሳብ ክትነፍር ተኾንካስ ሓደ ዓይነት ሕብሪ ዘለካ ኣዕዋፍ ክትኮን ክትመሳሰል ኣለካ ማለት እዩ። ተረዲእክኒ ባላይ? ሕጂ ናብቲ ሓዳር ምስ ኣተኻ ምልዓሉ ኣይተርፎን እዩ። ኣቐዲምካ ግን እቲኦም ፕሪንስፕልስ ነቲ ሓዳር ሞር ክሃንፅዎ ከሎ ምሽ ይበሃል ሓዳር ከቢድ እዩ። ምክንያቱ ክልተ ሰባት ኣብ በበይኑ ገዛ ዝዓበዩ እዮም ናብ ሓደ ገዛ ዝመፁ። ነዊሕ ግዜ እዮም ከዓ ድጓዓዙ። ሽዑ ናብራ ከዓ ክሕወሶ እዩ። ስትረስ ክመፅእ እዩ። ቆልዓ ክመፅእ እዩ። ንምንታይ ከምዚ ዘይገበርካለይ ከምዚ ገለ። እዚኦም ሕጂ ፕሪንስፕልስ ተደይብሎም እታ ፍቕሪ ጥራይ በይና ጤልጤል እንዳበለት ሒዛትካ ናብ ጉድጓድ እያ ትኣቱ። ክሳብ ዓራት ከዓ ተብፅሓካ እያ እታ ፍቕሪ። እሺ ስምዒት ትፈጥረልካ እያ ገለ። ካልእ ግን ዓቕሚ ድልውነት የብላን። ዘይምህላው ማለት እዩ። ከምኡ ኢሎም ክዘራርቡ እንድሕር ክኢሎም ክሰማምዑ እንተዘይክኢሎም ግን ስለ ዘይተዳለዉ ዶ ይኾኑ? ድልዋት እዮም። ንኽምርዓዉ ድልዋት እዮም። ሕጂ እንታይ ናሱ ሓሊፍና እንዲና በይና ንዛረብ ዘለና ንዓይ ተረዲእኒ ኣሎ ማለት። ኣብ ምንታይ ኣለኹ ኣነ? ኣብቲ ሓዳር ንክትኣቱስ ፍቕሪ ጥራይ ስለ ዘለካ ከንብረካ ይኽእል ድዩስ ዋላ ክትረዳዳእ እውን ኣለካ ኣብ ሓሳብ? ሽዑ ኸ እንታይ ወሲኻ ከዓኒ ምፍቓር ማለት ሲ ብኩሉ ነገር ምርድዳእ ማለት ኣይኮነን። በይኑ ፍቕሪ እውን ክሕዘካ ይኽእል እዩ። ሓደ ዕዋላስ ንሓንቲ ትምህርቲ ሰንበት ኣፍቂርዎ ማለት እዩ። ተረዲእክ ባለይ? ክሰማምዑ ይክእሉን እዮም እዚኦም። እቲኣ እግዚኣብሔር እያ ትብል፣ ንሱ እግዚኣብሔር እንታይ ዝኾነ ክብል እዩ። ግን እቲ ፍቕሪ በይኑ ክልቲኦም ኣመሓድሮም እዩ። ኣይትፈልጥን ከምኡ? ብዙሓት ትፈልጥ ኣነ። እቲ ፍቕሪ ግን በይኑስ እንታይ ይገብሮም እዩ ማለት እዩ? ከምዚ የመሓድሮም እዩ። በቃ ንክተሓቑፉስ ይገብሮም እዩ። ግን ከንብሮም ኣይክእልን እዩ። ምክንያቱ በበይኑ ዓይነት ርእየት እዩ ዘለዎም እዚኦም ክልተ ሰባት። ሽዑ ደምርሉ ሃይማኖት፣ ደምርሉ ዓሌት፣ ደምርሉ እቲ ኩሉ ነገር ማለት እዩ። እዚ ምስ ተደመረ ከዓ ሽዑ ኦኬ ሎማዓንቲ እንዳመን ንኺድ ገለ መፅእ ከምዚ ኣይትረዳዳእን ኢኻ። ሶ እቲ ህይወት ኩሉ ግዜ ክልተ ረበሻ ገለ ይኸውን ማለት እዩ። ሕጂ በታ ክሳይ ጌርና ክንዓፅዋ። እታ እዛ ህያብ ትብል ኮመንት ዝገበረታስ ንኩሉ ጠቕሊላትና ኣላ መስለኒ። መጀመርያ ንሕና ንዳሎ ኢልና፣ ዳሕራይ ከምታ ክንበሃላ ፀንሕና ከዓ ፍቕሪ እኹል ኣይኮነን። ሶ ብኻልእ ብሓሳብ ዝረዳዳእካ ትረክብ ኣለካ። ኣብ መወዳእታ ከዓ ቅድሚ ናብ ሓዳር ምእታውካስ ክትረዳዳእሉ ዘለካ ፖይንትስ ኣሎ፣ ናይ ፊውቸር ፖይንት ማለት እዩ። ድሕሪ ሓዳር ከጋጥም ዘለዎ ነገራት ሲ ክትዘራረበሉ ኣለካ። ኣብዚኣ ሕጂ ሓንቲ ሕቶ፣ በበይኑ ሃይማኖት ተኾንካ በበይኑ ዓሌት ተለካ ቅድሚ ሓዳር ግን ተሰማሚዕካ ኩሉ ከምዚ ክኾን ኣለዎ ከምዚ ክኾን ኣለዎ እንድሕር ዳ ተረዳዲእካ ኢለ ምሽ ዶ? በቃ። ኣነ ድብል ዘለኹ እቲ ፕሪንስፕል ምርድዳእ ነዲቕዎ። ጥራሕ። ፎር ኤግዛምፕል ሕጅስ ኣብ ዝሓለፈ ግዜ እስራኤል ፊሊጶስ ናይጀርያዊ ተመርያ ኣብ ኣስመራ መርዓ ገይሮም፣ ኣብ ናይጀርያ መርዓ ገይሮም፣ ኣብ ናይጀርያ ነቲ ህዝቢ ዝመስል መርዓ ገይሮም፣ ኣብ ኣስመራ ከዓ ነቲ ናይ ኣስመራ ዝመስል። ምክንያቱ እዚኦም ክልቲኦም እቲ ፍቕሪ ምስ በርትዖም ነቲ ህይወት ከዓ ማኔጅ ገይሮም ክኾኑ ይኽእሉ እዮም። ተረዲእክና? ተቕበሎ ኣይትቕበሎን ካልእ ኣርእስቲ ናይ ወይ ካልእ ሕቶ እዩ። ግን እቲ ፕሪንስፕል እንተሰሪሕካ ኣብ ዝኾነ ይኹን ቦታ ክትነብር ትኽእል ኢኻ። ዋላ እቲ ሰብ ክርድኦስ ኣለዎ እሞ ማለት እዩ። ፕሪንስፕል ኮ እሱ እዩ፣ እቲ ፍቕሪ እኮ እዩ። ኖ። እንታይ ደኣ? ኣይረኸብን። ፍቕሪ ስምዒት እዩ። እምበር። ኣብዚ ንረዳዳእ። እወ፣ ፍቕሪ እሱ እወ። ስምዒት እዩ። ግን ፕሪንስፕል ኣብ ርድኢት ፕሪንስፕል እዩ። ክትረዳዳእ ዝገብረካ ከ እንታይ ድዩ? ኣነ ንስኻን ሕጅስ ክንውስን ከለና ሲ በበይና ኢና ሃይማኖትና። ድሕሪ ሓዳርና እንታይ ንግበር ክንበሃል ኢና። ኦፍ ኮርስ ወይ ኣብ ናተይ ወይ ኣብ ናትካ ኢና ክንገብር። እንታይ እቲ ኣብ ከምኡ ውሳኔ ደብፅሓና ደሎ? እቲ ፍቕሪ። መሓዙት ተኮይንና እኮ ክንረዳዳእ ንኽእል ኢና። ኖ፣ ኖ፣ እንታይ ይብለካ ኣለኹ? ኣብ ፍቕሪ ኣለና፣ በበይኑ እዩ ሃይማኖትና። ክንውስን ኣለና፣ እቲ ፕሪንስፕልስ ከነውፅኦ ኣለና። ስለምንታይ ኢና ንሰማማዓሉ ዘለና? ፍቕሪ ስለ ዘለና። ሓዴናስ ክትውስን በቃ፣ ትኽእል። እወ፣ ክውስን እዩ። ሶስ ፍቕርስ ቅድም ኣለዎ ኣየናይ እኮ። ይምፃእ? ፍቕሪ ዶ ይምፃእ? ፕሪንስፕል። ሓዳርሲ ሞር ኣየናይ ቀዲሙ ክመፅእ ኣለዎ? ብኣብ ፕሪንስፕል እንድሕር ተሰማሚዕካ ዲኻ ክትፋቐር ትኽእል ሲ? ወይ ኣብ ፍቕሪ ስለ ተሰማማዕካ ኢኻ ኣብ ፕሪንስፕል ክትሰማማዕ ትኽእል? ክልቲኡ ሕደ እዩ መስለኒ። ኖ፣ ኖ፣ ፍቕሪ ስለ እንድሕር ደኣ ኣሎ፣ ኣብ እቲ ፕሪንስፕልስ ከዓ ክትረዳዳእ። ኦኬ፣ ሊዱ ኸ? ፕሪንስፕል። ኣቐዲሙ ፕሪንስፕል ተመፂኡ ሓደ ክትፋቐር ትኽእል። በጃኺ ኣረድእኒ ይብሎ። ሕጂ ጥራይ ከይተፋቐርካ ዲኻ ትኽኢልካ ናብቲ ፕሪንስፕል ክትከይድ? በቃ ከምዚ ኮንትራት ትራኸብ ፕሪንስፕልስ ነውፅእ ኣይኮንካን ትብል። ኣይኮነን፣ ደራኽበካ ዳ ኣሎ እኮ። ሕጂ ምሽ እዎ ንፋቐር ኢና ግን ክንሳነ ይከኣልና እሞ ንፈላለ ምሽ ትብል ኣላ። እዚኣ ምሽ ትበሃል ኣላ። ተፋቒርካ ተራኺብካ ኣላ። ሕጂ በታ ፍቕሪ ጥራይ እኽልቲ ድያ ናብ ሓዳር ክትኣቱ እንዲና ሕጂ ንዛረብ ዘለና። ኣብዛ ኢና ዘለና። ኦልሬዲ ተፋቒሮም እዮም፣ ተራኺቦም። ተፋቒሮም እዮም። ሽዑ ከውፅኡ ኣነ ከዓኒ ሞር ኣብ ፕሪንስፕል እንድሕር ተረዳዲኦም እዮም ናብ ሓዳር ክኣትዉ ዘለዎም። እታ ፍቕሪ ጥራይ እኽልቲ ይኮነት። እቲ ምርድዳእ ከ ሕጂ ብኸመይ ሰለምታይ ይረዳድኡ ኣለዉ? ስለ ፍቕሪ ዶ ኣለዉ? ኖ፣ እንዶ ይተረዳድኡ ዶ ኣለዉ? ፅንሒ። እወ፣ ተረዲኤኪ ኣለኹ ኣነ፣ ግን ከረዳእኪ ፅቡቅ ገይረ። ኣነ ንስኽን ናይ ዓይኒ ቆላሕታ ሒዝና ተፋቒርና ኣለና። ገለ ገለ ሰው ሻይ ክትሰቲ ጀሚርና፣ ሞደርና ገለ ማለት። ክልተ መዓልቲ፣ ሰለስተ መዓልቲ ገለ እቲ ፍቕሪ የራኽበና ኣሎ፣ ንክልቴና የረዳድኣና ኣሎ እኮ ሽግር ኣይኮነን። ካብዚ ዝቕፅል ሽዑ ኣነ ንስኽን እሞ ቢሉ ነዊሕ ግዜ ስድራኻ ርብሽኒ ኣሎ። ኣነ እየ ከምኡ ድብል? ንመርዖ። ርብሽኒ ኣሎ፣ ንመርዖ። ሓራይ ስኽ ትብለኒ ንበል። ኣብዚኣ እታ ሽግር ሕጂ። ኣነ ንስኽን ንኽንምርዖ ድልዋት ኮይና ኣለና። ግን ኣነ ሓራይ ክብል፣ ንስኺ እውን ሓራይ ክትብሊ እንታይ ክትደሊ ኢኺ ሽዑ? እቲ ናብ ሓዳር ንምእታው ደሎ ጉዳያት ክነልዕሎ ኢና። ንኣብነት መርዓ ክንጅምር ኢና። መርዓ ናበይ ይኹን? ኣብ ዳስ። ኖ፣ G3። ኣብዚ ሽዑ ንሰለስተ መዓልቲ ክንበኣስ ኢና። መስና ብሓድሽ ክንራኸብ ኢና። ኮምፕሮማይዝ ክንገብር ኢና ሓዲና። ስለምንታይ ኮምፕሮማይዝ ንገብር? ኮምፕሮማይዝ ንገብር ዘለና ስለ ኣነ ንስኽን ብሓሳብ ክንነብር ንደሊ። እሞ እንታይ እዩ? እወ፣ ፍቕሪ ስለ ዘሎ። እወ፣ እቲ ፍቕሪ እኹል እዩ ዘሎ ማለት እዩ። ስለ ንደላለን ናብ ሓደ ደረጃ ክንበፅሕ ከዓ ስለ ዘለና ኢና። ኖ፣ ደሓን እዚ ንግደፎ፣ እዚ ኣይንግደፎ። እዚ ማይነር ነገር እንዲ ሕጂ ኣብቲ ኖ፣ ኖ፣ ቀንዲ ነገር ማይነር ነገር ኣይኮነን። እሳ እታ ዓቢ ማለት እየ። እዚ ኣብነት እንደ ምፅያ ዘለኹ፣ እቲ ሲምፕል ስለ ዝኾነት ንኽትርድኣ። ግን እቲ ኣጓል ኖ፣ ኣነ ከምዚ ኣይከውንን ኢላ ሽዑ ተረርቲ ነገራት ክተምፅያ። ከም ዝበልና ንኣብነት ብዛዕባ ሃይማኖት ክመፅእ ሃይማኖት ይኽእል። ሕራይ፣ ዋው፣ ስድራ እውን ንዓይ ተቀቢሎምኒ። ንመን ትመርፅ? ነቲ ኣጓል ክኸብዳ እዩ። ንመን ትመርፅ? መራ ስለ ተፍቅረኒ ስድራ ከምኡ ገዲፈን ዝኸዳ ምሽ ስድረን ኣለዋ። ገሊአን ከዓ እሞ ስድራይ እንድሕር ደይብሉስ ኔክስት ደሎ ህይወተይ እንታይ ክኸውን እዩ? ኣነ እውን ክነዓቐ፣ ኣነ እውን ከምዚ ኢለን ከዓ ነቲ ፍቕሪ ይገድፎ። ሞር ነቲ ስድራ ከዓ የቐድማ ማለት እዩ። ሕጂ መን እየን ቁኑዓት እሞ ንግደፎ፣ ግን ከምኡ ቻለንጅ ዘጋጥመን። ኣብ ፕሪንስፕል ግን፣ ፎር ኤግዛምፕል፣ ክልተ ፍቑራት፣ ኣነ ብዛዕባ ዓሌት ኣይግድሰንን እዩ፣ ብዛዕባ ሃይማኖት ኣይግድሰንን። ክልቲኦም ሓደ ዓይነት ኣረኣእያ እንድሕር ኣለዎም፣ ስድራ ድበለ ይበል፣ ገለ ክውዱ እዮም፣ ኣይትመልሶምን ኢኻ። ተረዳዲኦም ኣለዉ ማለት እዩ። ሓዲኦም ዝግደስ እንተ ደኣ ኮይኑ፣ ሓዲኦም ከዓ ዘይግደስ እንተኮይኑ ክሰማምዑ ኣይከኣሉን ኣለዉ ማለት እዩ። ፍቕሪ ግን ኣለዎም ኣብ ክልቲኦም። ሞስት ሕጂ እንታይ ድረኣየካ፣ ኣብቶም ማራ ድፋቐሩ ሞር ደይምስምማዕ ኣሎ። ኣብቶም ሞር ድሰማምዑ ከዓ እቲ ፍቕሪ ደይ ክበቁል ይኽእል እዩ። ምስ ግዜ ግን ካብ ገለ ፊክሽንስ ገለ ከም ትሪኦ፣ እቲ ነዊሕ ግዜ ብሓንሳብ ምጽናሕ፣ ተምሳጥ ወልድ፣ ምሻለከ ምርድዳእ የምጽእ ገለ እሞ፣ እቲ ፍቕሪ፣ እቲ ስምዒት ይመጽእ ማለት እዩ። እዚ ኮሚኒኬሽን ሲ ኣብ ሓዳር ምስ ቀረብካ ጥራሕ ደይኮነስ፣ ካብ መጀመርያ ክሳይ ክትገብረሉ ደለካ ነገር እዩ። ካብ መጀመርያስ ክትላለ ከለኻ ሲ፣ እቲ ናትካ ፕራዮሪቲ ሲ ከተፍልጦ ክትክእል ኣለካ። ምኽንያቱ ዳሕራይ ምስ ተወድአ መርዓ ምስ ሓሰብካ እንድሕር ዳ ኣምፂኻዮስ፣ እንታይ ኣምፅኦ እዚ ኩሉ? ሕጂ ንኽንምርዖ ኢልካ ሓሲብካ ኣይኮንካን እንዲኻ ትላለ፣ ኦፍ ኮርስ። ግን ምሽ ኣሎ፣ ወላ ኣብ ኖርማል ዕላል ክትርድኦ ደለካ ነገር ኣሎ። ኣብ ኖርማል ዕላል ወላ እንዳዕለልካ፣ ኣነስ ጓል ሃይማኖተይ ተዘይኮነ ገለ ዝብል እንድሕር ደኣ ኮይኑ፣ ካብ ብሽዑ ክትርሕቕ ኣለካ። ማለት ገለ ካብ ኖርማል ዕላል ወላ ክትወስዶ ትኽእል ነገር ስሎ። ክሳዕ መርዓ ንሓስብ ክንጽበ የብልናን ብዛዕባ ፊውቸርና ክንዘራረብ። ወይ እቲ ቀዳመይቲ መዓልቲ እውን ዶ ፕራዮሪቲ ክኸውን ኣለዎ? ከምቲ ኮይኑ ጽቡቕ። ቀዳመይቲ ሕቶታት ሒዝካ፣ እወ፣ ከመይ እዚኣ መጀመርያ መዓልቲ ሕቶታትካ ሒዝካ ትኸይድ። ተዋጽኣካ ድያ እዚኣ፣ እዚኣ? ኣነ እዚኣ ንሊዱ ሕቶ ኣላትኒ። ኣንተ ወይ ስለ ምሳይ ትሰማማዕ ዝነበረት ማለት እዩ። ከምዚ ትዝክርዮ ኣብ ድኾነስ ጓል ኣዋል ዲኹም ንስኹም? ሕጂ ኣነ ተማሃራይ ሃይስኩል ከለኹ፣ ታሽዓይ ክፍሊ ገለ ከለኹ ሲ ከምዚታት የንብብ ነይረ። ሕጂ ነተን ሽዑ ድላለየን ዝነበርኩ ኣዋልድ ኣብቲ ቀዳማይ መዓልቲ ብዛዕባይ ጥራይ ከዕልለኒ ምስ ከምዚ ዕላማይ፣ ከምዚ ክገብር ዝደሊ፣ ከምዚ ገለ ምሽ ኣሎ። ሕጂ ኣነ እንታይ እዩ ዝርዳእኒ ነይሩ፣ ኣብ ዕላማ እንተተረዳዲእኻ ኢኻ ብሓንሳብ ክትሰማማዕ። ወላ ንኮፍ ኢሉ ምሳይ ድውዕል ሰብ ሲ ኣብ ገለ ክረዳዳእ ኣለዎ ምሳይ ኢለ ዝሓስብ ነይረ ገለ። በቃ ኣይዕወትን ነይረ። ሰለስተ ኣርባዕተ ግዜ ፈይል ገይረ ገለ። ሽዑ ብኻልእ ሰብ እቲ ሕክያ እንታይ ኮይኑ እዩ ዝመፀኒ መሲልኪ? ዋ፣ ዓጢነ፣ ክዓጥነኒ እንዲ ምስዩ። ኣብ ቀዳማይ መዓልቲ እውን ንእሽተይ እቲ ኢምፕሬሽን ክትገብር ከለኻስ፣ ኪድ እሞ ድኾነ ኤርትራዊ ኮፍ ኢሉ ተጸኒሕክስ፣ "ሰላማት፣ ኣነ ያዕቆብ እበሃል፣ ኣብ ከምዚ ከምዚ እዩ ስርሐይ፣ ከምዚ ገለ" ኢልካስ ኣይትላለይና። ኬፍ ናይ ሕማም ሰላም ድዩ? ከመይ? ንፋስ ደኣ ከመይ ኣድኣ ሎማዓንቲ ደኣ? ጸሓይ ቁሪ ኮይኑ ገለ፣ ዋ፣ እንታይ ድዩ መሲልካ ኣብዚ ዓዲ ኢልካ ትጅምር፣ ኣብ ኮለል ኢኻ ትውዕል። ከይተፋለጥካስ ትኸይድ። የጋጥመካ እዩ። ዋላ እዚ ሕጂ ንኣብነት፣ ኣብ ፍቕሪ፣ ኣብ ጥቓ መርዓ ምስ በጽሑስ ሃይማኖቶም ሽዑ በበይኑ ኮይኑ ይጸንሕ። ወይ ኣዚኻ ምስ ተመሰጥካ፣ ምስ ወደቕካ ገለ እውን ከም the same ናይ ገለ ነገር የጋጥም። ወይ ኣዝማድ ኮንካ ትጸንሕ። ሎሚ መብዛሕትኡ ፍቕሪ ብኸምኡ እንዲ ፋሕ ድብል ዘሎ። ኣዝማድ ምኽንያቱ ስለ ተፋሊጦም ድዩ ዓብዩ ደለዉ እቶም ቆልዑ ሲ ንእሽተይ ምስ ተሓተቱ ብጥቓ ሓዳር ምስ በጽሑስ፣ ገለ ነገር የሕዋት የብሉ ዝጸንሑ። ኣለዉ ማለት እዩ። ሕጂ ደስ ኢላትኒ እቲ ሓሳብ ሲ ካብቲ መጀመርታ እውን ክትላለ እንከለኻ እውን ሲ ጽቡቅ ጌርካ ብዛዕባኻስ ክትዕልል ኣለካ። ዕላማኻ እንታይ እዩ? ናበይ ኢኻ ክትከይድ ትደሊ? እንታይ ኢኻ ትደሊ? ዘሕለፍካዮም ጉዳያት እንታይ እዮም? ምስ ተሓተትካ ግን ክኸውን ኣለዎ ማለት እዩ። ዋላ ባዕልኻ ምበልኩም እምበር ኣንዳ። እሞ ከምቲ ዝበልካዮ እንድሕር ዘጋጥም ኣሎ ኮይኑስ ከመይ? ኖ፣ ኖ፣ እቲ ዝስዕሮ። ኣነ ስዒረ እየ ሕጂ። ከምኡ ኢኻ ዕልለካ ምስ ተረኸ። ይሓይሽ ሓቀይ ዶ? ዋላ እውን ኣይተሓመን ከማን ኣይኮ። እሞ ክትፋለጥ ስለካ ያ። ግድን ኣብ ሓዳር ጥራይ ምስ በጻሕካስ ክኸውን የብሉን። ዋላ ንሓዳር ሓሲብካ ዘይኮነሲ፣ ንሓዳር ሓሲብካ ዘይኮነስ፣ ወላ ከም ተራ ሰብ ተላሊኻ፣ ወላ መሓዙት ንኽትከውን፣ እቲ ባክግራውንድኻ፣ እቲ ክትከዶ ትደሊ፣ ናትካ ኦፒንየን ኣብ ዝኾነ ኣርእስትታት ገለስ ከተዕልል ኣብ ፈርስት ዴት ግን ከመይ ኢልካ ከምኡ ክትብል ትኽእል? ወላ ማራ ዓሚቕ ኣይኹንሲ ገለ ክፋል ብዛዕባኻ ንኻልኣይ መዓልቲ ከራኽበካ ዝኽእል። ብፍላይ ከኣ ኣብዚ ሎሚ ግዜ ሕጂ ክሪኦ ከለኹ ኣነ እንታይ ይርዳእኒ መሲልኪ? ሃይ ስኩል ብሓንሳብ እንዳተማሃርካ እንከለኻ ዳርጋ እንታይ ድበሃል ንእሽተይ እቲ ፍቕራዊ ገሊኡ ድቕጽል ኣሎ፣ ኣብ መርዓ ድበጽሕ ውሕድ እዩ። ገሊኡ ግን ግዜያዊ ገለ እዩ። ኣብ ከምኡ ኩነታት እኮ ኣየገድሰካን እዩ እቲ መጻኢ ገለ። ንሕና ግን ክሳብ መጻምዲ ንዛረብ ስለ ዝሃለና እየ ኣነ። ክሳብ ንሓንቲ ጓል ብዕላማ እዚኣ መጻምድተይ ክትከውን ትኽእል እያ ኢልካ ክትላለ ክትጅምር ትኽእል ኢኻ። ወይ ከኣ ኣብቲ ዕድመ ኣኺሉ ኣሎ ዝበልካስ ንእግሪ መንገደይ እንተረኺበ፣ ሳሎ እንተረኺበ። ሕጂ ብከምዚ ዓይነት ኩነታትሲ ኣብ ሮንግ ጠድባል ከይትኣቱስ ከተጽንዕ ኣለካ። ዋላ ፌስቡክ ምረዩ፣ ሕጂ ብፌስቡክ ምሽ ይላለዩ ገለ መብዛሕትኡ ሕጂ ሰብ ብፌስቡክ እዩ ድላለ። ወይ ድበዝሐ ድምርዖ ሕጂ ቀደም ንእሽተይ ቆልዓ ከላ ትፈልጣ እሞ ሕጂ ዓብያ ትጸንሕ ገለ እዚኣ ትፈልጣ። ብፌስቡክ ግን ኣሎ። ዋላ ኣብቲ ፌስቡክ ከማን እንተሓመቐስ ስጋብ ታሕቲ ከይድካ ትሪኦ። ቲናታ። እሞ ብቅኑዕ ድዩ ተጻሒፉ ዘሎ? ፖስት ማለት እምበሪ። ፖስት እዚ ክሳብ 2019 ገለ ነበረ ግዜ ከይድካስ ትሪኦ። ትሪኦ እንታይ ፖስት ትገብር። ሓቀይ ውሕድ ነገር ብዛዕባ ክትፈልጥ ትኽእል ኢኻ። ዋላ እዚ ድበልና ኩሉ ተደመሮ። ኣተሓሳስባ በቲ ሳብ ፖስት ትገብሮ ነገራት ክትፈልጦ ትኽእል ኢኻ። ንእሽተይ፣ ከምዚ ሃይማኖት እንታይ እያ ክትፈልጥ ትኽእል ኢኻ። በርካው፣ ስለ ኣበይ ሃገራ ከይሓተትካስ ኣብኡ ከሎ ትፈልጦ ማለት እወ፣ እዩ። እንተገደድካ እዛ ናይ ኣዝማድ ድበልናዮ እውን ኣብቲ ምሻለዉ እትዮም ቀንዲ ፍሬንድስ ናታ። ኣብኡ እውን ገለ ካብ ኣዝማድካ ድዮም ካብ ድፈልጡኻ ንኽትጥንቀቕ እውን፣ ዓፍራ ከይትረግጽ እውን ክጠቕመካ ክእል ኮይኑ ይስምዓኒ። ያ። ኣብ ከምኡ ከይበጻሕና ኣብ መጀመርያ መዓልቲ ከመይ ጌርካ ከምኡ ትሓትት ገለ ትብል ጸኒሕኪ ሊዱ፣ ከም ሕቶታት ኣይኮንካን ተቕርቦ። ማለትሲ ንዓኺ ዘገድሰኪ ኣብ ሓዳር ሲ እዚ፣ እዚ፣ እዚ የገድሰኒ ኢልኪ ዝሓሰብክዮ ነገራት ወላ ከም ዕላል ኣምጺእኺ ክትሓትዮ ትኽእሊ ኢኺ። ወዲ ሃይማኖት ክኸውን ድዩ ዘገድሰኪ? ከም ዕላል ኣበይ ደኣ ቸርች ትኸይድ? እዋ፣ ወላ ሰብ ከም ዕላል ኣምጺእኻ ሲ እተን ዘገድሳኺ ፖይንትስ ክትወስዲ ትኽእሊ ኢኺ። ናይ ግድን ከም ሕቶን መልስን ኣይኮነን። ከም ዕላል ንእሽተይ እዩ ኣነ ሽዑ። ንእሽተይ ታሽዓይ ክፍሊ እየ፣ by the way፣ እሳ መወከሲ ከይትወስድያ። እዋ። እሱ ንእሽተይ ከሎ እዩ ንእሽተይ፣ ዝኣለካ። ዋላ ሕጂ እውን እኮ ኣሎ፣ ከም the same ማለት እዩ። ኣብ ሓደ መዓልቲ ሲ ኣይንንዓካ። ኖ፣ ኖ፣ ኣብ ካልኣይ መዓልቲ መርቀስ ኢልካ እምበር ገለስ ክንብል እዋ። የብልናን። እታ ሓንቲ መዓልቲ ነቲ ኩሉ እያ ትወልዶ። ናይ ኣጋጣሚ እዮም ዝራኸቡ። ዋላ እዚኦም ዓበይቲ ኮይኖም ሕጂ ከም ሸር ኮይኖም ዝዓበዩ ካምፓኒታት ተሪኢኻዮም፣ ነቲ ናቶም ስቶሪ እንድሕር ኣንቢብካያስ ኣበይ ተራኺቦም? ቡን ክሰቲ ኢለላ ጊዛስ፣ ኣዛ ኢልና ኢና ሽዑ፣ ንእሽተይ ዕልል ምስ ኣበልና እዮም ድብሉኻ ማለት እዩ። ሶ፣ ዋላ ትፍረስ ውሑድ ነገራት ምዕላል ጽቡቕ እዩ። ጠጠጠጥ ትብል ኣላ ከምታ ናይ ሄኖክ እሞ፣ I don't know። ኦኬ። ሕጂ ኩሉ እቲ ስቴፕስ ከምዚ ንሕና ንብሎ ዘለና፣ ክኸይድ ኣለዎ ማለት ኣይኮነን። ምኽንያቱ ሰብ ነናቱ ፕራዮሪቲ ርእየት ክህልዎ ኣለዎ፣ ክእል እዩ። Of course። እዎ፣ ግን ከም ሓሳብ፣ ከም ጠቕላላ ሓሳብ ስን እስኻ ድሉው ክትከውን ኣለካ። ኣብ ምድላይ ግዜ እውን ከምታ ሄን ድብላ ነበረ ከድልየካ ብቐዳማይ እዩ። ኣገዳሲ እዩ። ግዜ ወሲድካ፣ ካብ መጀመርያ እቲ ፊውቸር ናትካ ክትዛረበሉ ኣለካ። ዳትስ እዩ። ከምኡ እንድሕር ደኣ ጌርካስ ፍቕርስ ዝመጽእ እዩ። ሕጂ ናብተን ኣዳልየልኩም ዘለኹ ሕቶታት ዶ ክንከይድ? እሺ። ሓንቲ ጌም ዓይነት እያ። እንታይ እየ ገይረ ዘለኹ? ንሊዱ 10፣ ንጃክ ከዓ 10 ነጥብታት ኣምፂኤልኩም ኣለኹ። ንስኺ እውን ክትምልስ እያ። ደሓን ናባኹም ንዓኹም ናትኩም ትምለስ። ንግበር ቅድም። ሕጂ እንታይ እያ እታ ጌም? ከምቲ ትሓልምዎ ሰብ ረኺብኩም ንበሎ። ኣረ። ማለት እቲ ፕራዮሪቲ ናትኩም፣ ሃይማኖትን ዓሌትን ገለ እንተኾይኑ፣ በቃ እዚኣስ ብኸምኡስ 10 ሂበያ ኣለኹ ወይ ሂበዮ ኣለኹ ትብሉ። ግን ሽዑ እዚኤን ነጥብታት ክነግረኩም እንዴ፣ እንታይ ትውስኑ ከዓ? እዋ፣ ኣነ ተረዲኣትኒ። ሕጂ ሊዱ ብኣኺ ክጅምር እየ። ሓደ ወዲ ተላሊኺ ብኩሉ 10 ሂብክዮ ኣለኺ። ኣብ መወዳእታ ግን እንታይ ኣፅኒዕኪ ጥሙይ ምዃኑስ? በቃ ንሓዳሩስ ገጥ ኣቢሉ እዩ ክሕዝ ማለት እዩ። ጥሙይ እንድሕር ኮይኑ እኳ ኣብ ፈቐድኡስ ኣይዘሩን እዩ ማለት እዩ። ሕጂ እዚኣስ ግሪን ፍላግ እያ ማለት እዩ። ማለት ፖዚቲቭ ኢኻ ትርእያ። ሕራይ። ካልኣይ፣ ኣይሰርሕን እዩ። እሱ ይኮነን ሕጂ ካልእ ወዲ ከዓ ረኺብኪ ግን ኣይሰርሕን እዩ። ዘይሰርሕ ምዃኑስ እንታይ? ብኻልእ ግን 10 ሂበ ኣሎ። ካልእ ወዲ እዩ። እወ፣ ዘይሰርሕ፣ ኣነ ሰሪሐ ነብሰይ ክኽእል እየ ገለገለ የለን። ማለት ሲ ንኽልቴና ክኸውን እየ ገለስ ኣይትብልን። እቲ ኣነ ዝሰርሖ ተወሳኺ ደኣ ክኸውን ኣለዎ እምበር እሱ ኢንዲፐንደንት እንድሕር ተዘይኮይኑስ ሬድ። ሬድ። እሺ። ሳልሳይ ወዲ ከዓ፣ 10 ሂብክዮ ግን፣ ሕማቕ ፓስት ኣለዎ። ኣብ ሕሉፉስ ፅቡቕ ኣይኮነን። ኣብዚ ሕጂ ዘለዎ ግን ጥዑይ ሰብ እዩ ማለት እዩ። ክፀልዋ ኣይክእልን። ፅልዋ የብሉን። ያ። ግሪን። ግሪን። ኦኬ። ራብዓይ ወዲ። He's a 10 ግን ብጣዕሚ ሲሪየስ እዩ። ላግፂ ገለ ኣይፈልጥን እዩ። ከሰልችወኒ። 10 እዩ ማለት 10 ሂባቶ ብኩሉ ነገሩ ፈትያቶ ግን ላግፂ ኣይፈልጥን እዩ። He's so serious። ግሪን ወላስ ሬድ? ሬድ። ሬድ? ሕራይ። ሓምሸይቲ ከዓ፣ 10 ሂብክዮ ኣለኺ ግን ቆፀራ ኣየኽብርን። ክመዓራረስ ይኽእል። ግሪን። ግሪን። ያ። ሕራይ። ኣነ ባዕለይ ቆፀራ ሲ። ሕራይ። ክንደይ ተበፂሕና? ሓምሸይቲ ድያ? ብዛዕባ ነብሱ ጥራሕ እዩ ዝዛረብ። ትራኸቡ ከለኹምስ ብዛዕባ ነብሱ ጥራሕ እዩ ዝዛረብ። ተገዳስነት ከጉድል እየ። ብዛዕባ ነብሱ ጥራሕ ክዛረብ ተኮይኑ ከሰልችወኒ እዩ ማለት እዩ። ሬድ። ሬድ። ያ። ሕራይ። 10 ሂብክዮ ነርኪ ግን ንኻልእ ሰባት ቀንዲ ከዓ ንዌይተራት ገለ ዲስሪስፔክት ይገብር ኣብ ቅድሚኻ። ንኩሉ ሰብ ዲስሪስፔክት ይገብር ማለት እዩ። ደሓን ንኩሉ ሰብ ኣይንበል፣ ንዌይተር ጥራሕ እስከ። ትሕብ እንድያ ንሳስ። ሬድ። ሬድ። ሕራይ። 10 ሂብክዮ ግን ካባኸ ይሓፅር። መሰለን። ኖ፣ ኖ። ግሪን። ግሪን? ያ። ካባኸ ሓፂር ግሪን። ሕራይ። ናይ መወዳእታ 10 ሂብክዮ ግን ስራሕ ገዛ ኣይሰርሕን እዩ። ገዛ ይሰርሕ። ደገ እንድሕር ዘየውፀኒ እንድሕር ኮይኑ፣ ግሪን። ሕራይ። እስከ ሬድ ዝሃብክዮ በዚሑ ኣሎ ምሽ? ነዊሕ እዩ። 10 ጥራሕ ኣይኮነን። ነዊሕ እዩ ዶ? 10 በዚሑ። እዩ። 10 እዩ። 10 እዩ። ከተፅንዓና እያ። ናባኻ ክመፅእ እየ ጃኪ። እዋ። ዝበዝሐ ሬድ እንዲኹ። እዮም ባሪርክዮ። በዚ እዚአን 10 ሕቶታት ዘምፃእክዮ እንታይ ፈትየን መሲልኪ? ቅድሚ ናብ ሕቶ ክንኣትው። ዳርጋ እቲ ብቐዳማይ ንብሎ ነበርናስ ከምዚ ጌርኩም ሊስት ውፅኦ ኢና ንብል እወ፣ ነርና። እወ። Thank you። ሕጂ እዚታት ገና እንድሕር ደኣ መዛዘሚ ከማን ፈሊጥካዮ ኣለኻ ሲ? እወ። እንታይ ከም ትደልስ ብንፁር ተረዲእካ ኣለኻ። ኣይፈልጥን እንታይ ከም ዝደሊ ትብል ነርካ፣ ሕጂ ሕጂ ፈሊጥክ ኣለኻ። ሕጂ ተሰሪዕልክ ኣሎ። ሓፂር ትብል እዩ። እምበር እኳ እዚኣ ኩሎም ክተፋንዎም ኢና፣ ኩሎም ሬድ ሂባታ። ናባኻ ክንመፅእ ከዓ 10 ሂብካያ ነርካ። ሂብካያ። ግን ሂብካያ፣ ግን፣ ምስ ብዙሓት ትዘውር ነይራ ኣብ ፓስት። ሕጂ ኸ? ሕጂ ደኣ ምሳኻ ኣላ። ሕሉፋ ትብል ኣላ ምሽ ናይ ጣኒቆ ንዓኒ ክደርፈልክ እንደሊ። እንታይ? ኣበይ ነይራ ዘእትወኒ ኮነ ትንሽ ደርፍላ። ዋ፣ ጣኒቆ፣ ናይ ጣኒቆ እዩ እዚ። ሕሉፋ ገለ ትብል ጽብቕቲ ደርፊ ኣላቶ። ሕጂ ንስለ ምጽባቕ ደይኮንኩሲ፣ ኣነ ደሓን ናይ ፓስት ሰብ ኣይኮንኩን። ወላ ሓደ። ስምዒታታ ትሓብእ። ኖ፣ ሬድ። ኣነ ኣይፈትን እኮ። ሬድ። ኩሉ ስምዒታት ትዛረብ ጓል እየ ትፈትዋ። ሳልሰይቲ፣ ብጣዕሚ ቀናእ። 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 ኣነ ሰላም ብጣዕሚ እየ ዝፈቱ። ሰላም። ሰላም ማለት እዚ ከምዚ ርቡሽ ደይኮነ ህይወት ማራ እየ ዝፈቱ። ሬድ ፍላግ። ርጉእ ህይወት፣ ሬድ። ሬድ ቀናእ ሂብካያ። ጓል ኣይፈቱን። ኣይፈቱን እየ። ሕጂ ካልእ ፕሪንሲፕል ኣላትኒ እንድያ ገለ ግን ደሓን ንሳ ግን ቀናእ ጓል ኣይፈቱን እየ። ተፍቅረካ ተኮይና ትቐንእ እንዲ ዝበሃል። እወ። ግን ርግእቲ ተደይ ኮይና ቀናእ ትኾን። ሬድ ሂብካያ ኣለኻ። ብኻልእ ጠባያ ፈቲኻያ ግን ሰታይ እያ። ኣነ ይሰትኒ። ንሳ ኸ ትቐበላ ዶ ኣይትቐበላ? ሕጂ ንሰብ ከም ደለዎ እንዲኻ ተፍቅሮ። ግን ኣይ ቲንክ ማራ እንተፍቂርያ እሞ ኩሉ ነገር እንድሕር ተሰማሚዕና ካብ መስተ ፓወር ኣለና ክወፃ ክእል። እዋ፣ ግሪን ደሓን። መስተ ገለስ ብዙሕ ኣየፍርሃኒ። ሕራይ፣ 10 እያ፣ 10 ሂብካያ ግን ስራሕ ገዛ ኣይትኽእልን እያ። ወሓለ ኣይኮነ። እዚ እኮ ስኪል ድልመድ እዩ። ስኪል፣ ብስኪል ፀገም የብለና። ኧረ፣ 10 ሂብካያ ግን ካባኻ ትነውሕ። ኳኳ ነዊሕ ኮንኩ፣ ካባይ ትነውሕ ተኮይና ማራ ነጠሽኩት ክኸውን። እዎ፣ እሞ እሱ፣ ግን ንስኻ ከምኡ ነዊሕ ኢኻ፣ ካባኻ ትነውሕ ካባይ ዝነውሐት ጓል፣ ኖ፣ ኢትስ ኦኬ። ግሪን። ግሪን። ግሪን? ግሪን፣ ግሪን። ኧረ። ነዋሕቲ ንወልድ። ኧረ። 10 ሂብካያ ግን ኣብ ከምዚ ዴት ምግባር ወይ ፕላን ናይ ዴት ገለ ምውፃእ ከምኡ ኣይትገብርን እያ። ምሳይ? ማለት፣ እወ፣ እንታይ እሞ ፕላን ገለስ ኣይተውፅእን እያ። ባዕልኻ ኢኻ ኩሉ። እስኻ ትድውለላ፣ ኩሉ ሻዕ እስኻ ጥራሕ ኢኻ ትቆፅራ። ነዛ እሳስ ዴት ትደልየኒ? ከምዚ ኮነ፣ ዴት ትደልየኒ? እዋ፣ እንድዒ ክቕይራ ሬድ፣ ክእል ሬድ፣ መዓስ ጸኒሕካ። ክረክብ ሬድ፣ ዝያዳ በቃ። ግሪን ክህባ ኸ? ሕራይ። መዓስ ከ ግዜ ክረክብ? ሕራይ። ካልእ ከዓ ላግዠሪየስ እያ። ክቡር ነገር ትፈቱ፣ ኣብ ክቡር ነገር ትወስዳ ትደሊ። ሬድ። ሬድ? ኦፍ ኮርስ። ብናታ ተኮይኑ ሕጂ ጽናሕ፣ ኖ፣ ኖ፣ ጠማዕ ደይኮነሲ፣ እስከ ሓግዝኒ ምሽ ያለ ጥራይ። ማለተይ ሲ፣ ሌክጀር ነገራት ጥራይ ሲ፣ ኣብ ዓቕሚ እንዲ ዝምርኮስ፣ ድሌታ ጥራይ ሲ እኹል ኣይኮነን። ድሌተይ እንዳፈለጠት እንድሕር ሌክጀር ደደምጻ ክኾን ሰሊ ከይዳ ሌክጀር ትገብረኒ እንድሕር ኣላ ኮይና ግን ሬድ። ሬድ። ሕራይ። ናይ መወዳእታ ከዓ 10 ሂብካያ ግን እንተሃሊካ ግን፣ እንተለካ ግን ኣይክትግደሳ። ናይ ባንክ ክትሕልፈላ እንዲኻ 200-300,000 ብር። እንታይ ከም እንዳበልካ? ድላይ። ሃብታም ተኾንካ? ሃብታም ተኾንካ ደኣ ሕራይ፣ ኣብቲ ዋላ ናትካ ሳውንድ ክስታይ ትሰርሕ እንድያ ይውሰን። ከምዚ ናይ ጆርጂና ማለት እኮ እዩ፣ ክሪስታን። ከም ድላያ። ናይ መወዳእታ 10 ሂብካያ ግን ብዛዕባ ኤክሳ ብዙሕ ተዕልል። ዋው፣ ሬድ። ሬድ። ኖ፣ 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 በቃ ኣብ ዝኾነ ይኹን። ኣርእስቲ ዝተምፅኦ ብዛዕባ ኤክስ። ዓይነት ርእስቲ ክለዓል የብሉን። ኣነ ከልዕላ የብለን፣ that's it። ምስ ኤክስ እኮ ኣብዚ ኢና ንመፅእ ነርና ሻሂ ንሰቲ። እዋ። ምስ ኤክስ እኮ ከምዚ እዋ። ክንደዋወል ከለና ከምዚ ሬድ። ቴስታ። ቴንክ ዩ። እምበኣር ሕቶታት እያ ዝወዲእ ኣለኹ። ኦኬ። እሞ ክቡራት ሰማዕትና፣ ንሎማዓንቲ ኣዳሊናዮ ዝነበርና መደብ ኣብዚ ክንዛዝም ኢና። እዘን ኣሕዋትና ብቐዳማይ ንዓና ከተዛርባና ቀኒኻ እሞ፣ ሎማዓንቲ ንዓኻ ክነዛርበካ ኢለንን ከዛርባና ውዒለን። ናይ መደብና ሎማዓንቲ መን እያ ክትመርሕ ውዒላ ንበሎ? ቢሊ መደብ ክትመርሕ ውዒላ። ሶ ኣብ ዝመጽእ ዘሎ ግዜ ከዓ እዚኣ መጻምድቲ ምድላይ ትብል በታ ነበረትና ዓቕሚ ኣብ ክልተ ፓርት ከፊልና ኣቕሪብናያ ኣለና። ብወገንና ግን በዘን ዝሰማዕኩመን ሕቶታት ከምኡ ጌርኩምሲ ድሌታትኩም ኣውፅኡ። ኩሉ ዓይነት ኣርእስቲ ንስኺ እኮ እዚ ጆክ እንዲኻ ሓሲብክዮ ትኾኒ። ግን ኩሉ ዓይነት፣ እወ፣ ሲሪየስ ዝኾነ ነገራት ዋላ ከምዚ ጌርካ ኣውፂኻስ ንዓኻ እንታይ ዓይነት ሰብ እዩ ዝመስል ከመይ ጌርካ ክትፈልጦ ዘለካ። ምኽንያቱ ገሊኦም ዘይፈልጥዎ ኣለዉ። ከምኡ ትብል ነይራ ባዕላ ሓንቲ ሓፍትና። እቲ ኣይፈልጦን እየ እንታይ ዓይነት ወዲ ከም ዝደሊ። ሕጂ ይሕግዘካ ኢልና ወዲና ኣለና። ክቡራት ሰማዕቲ፣ ከምታ ናይ ብቐዳማይ ዝነበረት ነዚኣ መደብ እዚኣ ዘለኩም ሓሳባት ክትጽሕፉልና ትኽእሉ ኢኹም። በቃ ብሩኽ ቅነ። የቐንየልና። ከምቲ ጃኪ ክብሎ ዝጸንሐ ኸኣ ኣጉዲልናዮ ኢልኩም ትሓስብዎ ነገር እንተሎ ክትጽሕፉልና ንምሕጸን። ቴንክ ዩ። ብሩኽ ቅነ። በቃ ብሩኽ ምሽት። ስቶፕ።